ዕዙዝ ሰላምታና ተቐበሉ ናይ ዘ ዩቱብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘደለናዮም ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሸር፣ ሰብስክራይብ ምግባር ኣይትረስዑ። ኣብ ክልል ትግራይ መጠን ድኽነት 70 ሚእታዊ ምብጽሑ ተገሊጹ። ኣብታ ክልል ቅድሚ እቲ ኲናት ዝነበረ መጠን ድኽነት 26 ሚእታዊ ከባቢ ነይሩ። ሕጂ ዘሎ ኩነታት ብዝምልከት ናይቲ ግዝያዊ ምምሕዳር ክልል ጸገም ዘሎ ልዑል ሓደጋ ዘርኢ እዩ ኢሎምዎ። ናይ ክልል ትግራይ ሕርሻ ቢሮ ሓላፊ እዚ ኣብቲ ክልል ሕጂ ዝቕጽል ናይ ሰብኣዊ ኢኮኖሚያዊ ቅልውላው መግለጺ እዩ ክብሉ ይዛረቡ። ካብቲ ኲናት ቅድሚ ኣብ ትግራይ ዝነበረ መጠን ድኽነት 26 ሚእታዊ ከባቢ ከም ዝነበረ፣ 74 ሚእታዊ ዝኸውን ናይቲ ክልል ህዝቢ ናይ ምግቢ ውሕስንኡ ተረጋጊጹ ከም ዝነብር ኣዘኻኺሮም። ብተወሳኺ እቲ ክልል ቅድሚ ኲናት ካብ ሕርሻን ናይ ወጻኢ ንግድን ብዓመት ናብ 112 ሚልዮን ዶላር ናይ ወጻኢ ሸርፊ ይረክብ ከም ዝነበረ ዝገልጽ እቶም ሓለፍቲ፣ ሕጂ እዚ ናብ 2.6 ሚልዮን ዶላር ጥራይ ምውራዱ ኣመልኪቶም። እዚ ድማ ኣብ ናብራን ኣብ ዕዳጋን ኣብ ፍርያትን ስርዓታትን ዝበጽሕ ናይ ዕንወት መጠንን መርኣያ እዩ ኢሎም። ባንኪ ዓለም ናብ ኢትዮጵያን ዘሎ ድኽነት ብዝምልከት ኣብ ቀረባ ግዜ ዘውጽኦ ገምጋም፣ ብልጽግና ናብ ስልጣን ቅድሚ ምምጽኡ ዝነበረ መጠን ድኽነት 33 ሚእታዊ ከም ዝነበረ፣ በዚ ዓመት ድማ ናይ ኢትዮጵያ መጠን ድኽነት 43 ሚእታዊ ከም ዝበጽሐ ጠቒሱ ነይሩ። ኣብ ዝቕጽል ዓመት እውን ብዝበለጸ ከም ዝውስኽ ትንበያ ሂቡ። ናይ ዋጋ ምውሳኽን ኣብ ከተማ ነበርቲ ልዑል ጽልዋ ዘብጽሐ ኮይኑ፣ ዝበዝሕ ናይ ገጠር ስድራ ቤት እኳ እንተኾነ፣ ውሱን ብዝኾነ ናይ ዕዳጋ ተሳትፎ ምኽንያት ካብ ምግቢ ዋጋ ምውሳኽን ተረባሕቲ ከም ዘይኮኑ ተገሊጹ። ኣብ ከተማታት ትግራይ ብቦምብን ሞርታርን ከሽብሩና ዝፍትኑ ዘለዉ ክነሸንፎም ኣለና ክብሉ ኣዛዚ TDF ገሊጾም። ኣብ ኣልጀዚራ ቃለ መሕተት ተመሊሱሎም ዝመጹ ኣቶ ጌታቸው ረዳ ድማ ኣብ ትግራይ ንድሕሪት ዝጎትት ጉጅለ ንምእላይ ከም ዝተተሓዘ ተዛሪቦም። ፓርቲኦም ስምረት ድማ ብልጽግና ምዃኑ ነውሪ ኣይኮነ፣ ናይ ፌደራል መንግስትን ናይ ትግራይ ሓይልታትን ስርዓት የትሕዘልና ኢሉ። ስምረት ፓርቲ ኣብዚ ዓመት ግንቦት 24 የካይዶ ኣብ ዝተባህለ መረጻ ኣብ ክልል ትግራይ ክወዳደር እየ ዝብል ፍቓድ ምርካቡ ምግላጹ ይዝከር። ናይ ኣቶ ጌታቸው ረዳ ፓርቲ ካብ ኣዲስ ኣበባ ንትግራይን ክቃለስ ይሰርሕ ከም ዘሎ ይዛረቡ። ብርግጽ ሎሚ ይኹን ካብ ዝቕድም ካብ ክልል ትግራይን ኣባላተይን ይባረሩ ኣለዉ ዝብል መግለጺ ሂቡ ነይሩ። ኮይኑ ግና ሎሚ ብቓል ኣቐባሊ ኣብ ትግራይ ብህዝብን ዝተመረጸ መንግስቲ ከይነበረ ክልል ድማ ናብ ሕገ መንግስታዊ ግዝኣቱ ከይተመለሰ ናይ ማንም ሕቶ መልሲ ኣይረክብን ክብል ኣፍሊጡ። ብልጽግና ምዃኑ ነውሪ የብሉን፣ ንሕና ናይ ብርዒ እምበር ናይ ብረት ቃልሲ ስለ ዘይብልና ትግራይ ዘሎን ኣነ ዘይብሉን ምርጫ ኣካይዳ ዝብል ኣካል ግና ስርዓት ክሕዝ ክግበር ኣለዎ ዝብሉ ነጥብታት እውን ኣቕሪቦም። ህወሓት ኣብ ሰሙን ብዝሃቦ መግለጽታት ኣብዚ ዓመት ሕገ መንግስታዊ መረጻ ናብ ምክያድ ድሌት ከም ዘለዎ ኣልዒሉ። እዚ ድማ ንህወሓት ዕላማ ብምግባር ህዝቢ ንምጥቃዕ እዩ። ብዘይ ህወሓት ተሳትፎ ኣብ ትግራይ ምርጫ ክካየድ ከም ዘይኽእልን ሕጋዊ ሰውነቱ ናይ ምምላስ ጉዳይ ድማ ድርድር ከም ዘይኣቱ ኣፍሊጡ ነይሩ። ኣቶ ጌታቸው ረዳ ድማ ምስ ፌደራል ይኹን ምስ ሓይልታት ትግራይን ዘሎ ርክብ ተሓሳቢ ብምግባር ንድሕሪት ዝጉተቱ ኣብ ትግራይ ዝርከቡ ጉጅለ ምጥፋእን ስለ ዘድሊ እዩ ክብሉ ተሰሚዖም። ናይ ትግራይ ግዝያዊ ምምሕዳር ፕሬዚዳንት ካብ ዝቕድም ብስምረት ዝድገፍን ብምባል ክገልጾም ዝተሰምዑ ንባዕሉ ናይ ትግራይ ናይ ሰላም ሓይልታትን ኢሉ ዝጽውዖ ዕጡቕ ጉጅለ ዕላማ ብዝምልከት ካብ ሰሙን ጀነራል ዘውዱ ኪሮስን ዕላማና ድሕሪ ጉጅለ ምእላይን እዩ ክብሉ ምዝራቦም ይዝከር። ኣቶ ጌታቸው ረዳ ኣብ ናይ ሎሚ ዘረብኦም ድማ ትግራይ ዘጋጠመ ናይ ህልውና ሓደጋ እዩ፣ ናብ ካሊእ ጦርነት ንምእታው ዝሰርሑን ብጦርነት ዝነግዱን ኣካላት ክንቃወም ኣለና፣ መረጻ ተመዛበልቲ ግዝኣትን ዋና ጉዳያትን እዮም፣ ኣብ ትግራይ ዘለዉ ጸገማትን ግና ብሰላም ጥራይ ክፍትሑ ኣለዎም ኢሎም። ናይ ትግራይ ሰራዊት TDF ኣዘዝቲ እውን ጦርና ንምትንፋስ ኢና ንሰርሕ ዘለና ይብሉ። ካብ ሰሙን ኣብቲ ክልል ዝተፈላለዩ ከባብታት ዝካየድ ናይ ወታደራዊ ስልጠናን ምርኢታትን ተራእዮም እዮም። ናይ ኣርማ 15 ኮማንዶ ኣባላትን ምርኢት ድማ ሓደ እዩ። እዚ ናይ TDF ኣባላትን ምቅርራብ ብዝምልከት ዝዛረቡ ናይ ሰራዊት ኣዘዝቲ ጦርነት ንምቕራይ ስለ ዝኾነ እዩ ይገልጹ። ናይ ትግራይ ሰላምን ጸጥታን ቢሮ ሓላፊ ጀነራል ፍስሃ ኪዳኑ ኣብ ልዕሊ ህልውናና ግዝኣትን ትግራይን በብግዜኡ ዝግበር ፈኸራ ዝረአ እዩ። ጦርነት ንምቕራይ እንከሎ ክነስልጥን ከለና ክንቀራረብ ከለና እዩ። ሸለላን ፍከራን ዘይኮነስ ናይ ተግባር ምቅርራብ እዩ ዘድሊ ክብሉ ተሰሚዖም። ሻዕብያ ብዘይ ፍርዲ ኣሲርዎም ዝተባህለ 10,000 ዝግመቱ ሰባት ክፈትሕ ተሓቲቱ። እዚ ሕቶ ዝቐረበሉ ኢሳያስ ንልዕሊ 100 ዝኾኑ ዓመታት ዝተኣሰሩ ሰባት ካብ ቤት ማእሰርቲ ብምልቃቑ ተመሳሳሊ ሰሙን እዩ። ናይ ኤርትራ መንግስቲ ኣብ ሃገር ውሽጢ ፍልጠትን ካብ ዝተዋህቦም ናይ ክርስትና እምነትን ትካላት ወጻኢ ኣባል ብምዃኖም ንዓመታት ተኣሲሮም ዝጸንሑ 98 ዝኾኑ ሰባት ምልቃቑ ይፍለጥ። ኣብ ዝሓለፈ ሰሙን ካብ ዝወሰዶ ናይ ስጉምቲ ቅድም ኢሉ ድማ ካብ ቤት ፍርዲ ውሳነ ወጻኢ ንልዕሊ 18 ዓመታት ኣሲሩ ዝጸንሖም 13 ሰባት ምፍትሑ ኣይዝንጋዕን። ሕቡራት መንግስታት ውድብ ድማ ናይ ኣስመራ ኣገዛዝኣ ዝኣሰሮም ቤት ፍርዲ ትእዛዝን ክሳብ ሕጂ ተኣሲሮም ዝርከቡ ኣሃዝ 10,000 ዝቑጸሩ ምዃኖም ኣልዒሉ። በዚ እውን ኤርትራ ብዘይ ፍርዲ ዝኣሰረቶም ናብ 10,000 ዝግመቱ እሱራት ብዘይ ዝኾነ ቅድመ ኩነት ክትፈትሕ ናይ ሕቡራት መንግስታት ናይ ሰብኣዊ መሰላትን ኮሚሽን ኣተሓሳሲቡ። ካብዞም እሱራት ውሽጢ G11 ወይ ጉጅለ 11 ተባሂሎም ዝፍለጡ ላዕለዎት ናይ ኣመራርሓ ኣባላትን ጋዜጠኛ፣ ፖለቲከኛታትን ተምሃሮን ከም ዝርከቡ እቲ ውድብ ኣፍሊጡ። ናይ ሕቡራት መንግስታት ናይ ሰብኣዊ መሰላትን ኮሚሽን ቃል ኣቐባሊ ከም ዝበልዎ ኮይኑ ብኢሳያስ ኣፈወርቂ እትምራሕ ኤርትራ ብሰብኣዊ መሰላትን መልክዕን ዝርዝር ካብ ታሕቲ ትርከብ። ኣብ ቀረባ ካብ 18 ዓመታት ናይ ዘፍቅድ ማእሰርቲ 13 እሱራት፣ ኣብ ቀረባ ካብ 18 ዓመታት ናይ ዘፍቅድ ማእሰርቲ 13 እሱራትን ምልቃቓ ከም ጽቡቕ ከም ዝርእዮ ዝገልጹ እቶም ቃል ኣቐባልቲ፣ ካልኦት ብዘይ ፍርዲ ዝተኣስሩ ናብ 10,000 ዝግመቱ ኤርትራውያን ብዘይ ዝኾነ ቅድመ ኩነት ክልቀቑ ኣለዎም ክብሉ ኣተሓሳሲቦም። ብዘይ ፍርዲ ዝተኣሰሩ እሱራትን ካብታ ዋና ከተማ ኣስመራ ብቐረባ ርሕቀት ኣብ ዝርከባ ማይ ስርዋ ዝተባህለት ቤት ፍርዲ ማእሰርቲ ልዑል ሙቐትን ዛሕልን ኣብ ዝፈራረቐሎም ናይ ሓጺን ኮንቲነራትን ውሽጢ ከም ዝርከቡ ተገሊጹ። ፕሬዚዳንት ኤርትራ ናብ ስዑድ ዓረብ ኣብ ዝኸድሉ መዕለወ ሽማምንቲ ብልጽግና ናብ ኢራን ኣብሪሖም። መጋጥምትን ተወዳደርትን ስዑድ ዓረብ ዝኾነትን ኣብ ዝተፈላለያ ሃገራት እትዋጋእ ኢራንን ሽማምንቲ ብልጽግና ብወታደራዊ ተቃውሞታት ኣሰንያ ኣንጊዳቶም ኣላ። ስዑድ ዓረብን ኢራንን ብፍላይ ኣብ ቀይሕ ባሕርን ከባቢን ኣብ ዘለዉ ሃገራት ዝተፈላለዩ ወታደራዊ ፖለቲካውን ድሌታት ዘፈጽም ምቹው ኩነታት ከካይዱ ጸኒሖም እዮም። ክልቲኦም ኣብ የመን ጎራ ሒዞም ብቐጥታን ብተወካልን ዝዋግኡ ኮይኖም ኣብ ኤርትራ ናይ ጦር ሰፈር ነይርዎም እዩ። ፕሬዚዳንት ኢሳያስ ኣፈወርቂ ካብ 2015 ኣቆጻጽራ ኣውሮፓውያን ጀሚሮም ንኢራን ኣባሪሮም ንስዑድ ዓረብ ፈታዊት ዝገበሩ ክኾኑ ከለዉ፣ ናይ ኣየርን ናይ ባሕርን ምድሪ ግዝኣቶም ነቶም ዓረብ ኣካርዮም ንፈረንሳውያን ከዋግኡ ከም ዝጸንሑ ኣይዝንጋዕን። ኣብ ሰሙን እውን ኢሳያስ ናብ ስዑድ ዓረብ ክበሩ ከለዉ፣ ብልጽግናታት ነዚ ግብረ መልሲ ዝመስል ጉዕዞ ድማ ናብ ቴህራን ገይሮም ኣለዉ። ብኣፈ ጉባኤ ታገሰ ጫፎ ዝተመርሐ እዩ ዝተባህለሉ ናይ ኣዲስ ኣበባ ልኡኽ ጉጅለ ኣብ ኢራን ናይ ምክልኻል ተቃውሞታት ዑደት ገይሩ ተባሂሉ። ናይ ኣዲስ ኣበባ መልእኽተኛ ኣብ ቴህራን ናይ ኢራን ናይ ምክልኻል ኢንዱስትሪ ዓወታትን ዘርኢ ኤግዚቢሽን ተኸፊቱ ምዑዳት ጽብጽቡ ናይ ኢራን መራኸቢ ብዙሃን እዚ ምስ ናይ ሃገራት ላዕለዎት ሰበ ስልጣንን ከም ዝተገበረ ተገሊጹ። ኣብ ቀረባ ግዜ ብእስራኤልን ኣሜሪካን መጥቃዕቲ ወታደራዊ መራሕትን ዝተደብደበት ኢራን ንሰበ ስልጣናት ብልጽግና ኣብ ዝሓለፈ ሰንበት ኣብ ሚኒስተር ምክልኻል ዝርከብ ናይ ሃገራት ናይ ምክልኻል ኢንዱስትሪ ዓወታት ከርእዩ ምግባራ መሃር ዝበሃል ናይ ዜና ጣብያ ጸብጺቡ። ንሰባት ብልጽግና ካብ ዘጎብነዩ ናይ ኢራን ሰበ ስልጣናት ማእኸል ፕሬዚዳንት ማሳድ ፕሌዥያንን ከምኡውን ሚኒስተር ጉዳያት ወጻኢ ዓባስ ኣርኬችንን ከም ዝርከብዎም ተባሂሉ። ብልጽግና ኣብ ዝሓለፈ ዓመታት ናይ ኩናት መሳርሒ ካብ ዝሸመተሎም ሃገራት ማእኸል ሓንቲ ኢራን ክትኸውን ከላ፣ ብፍላይ ድማ ማሃጃር 6 ዝተባህለ ድሮን ገዚኡ ናይ ባዕሉ ሃገርን ልምዓትን ከዕኑ ዜጋታት ክቐትለሉን ከም ዝነበረ ብተደጋጋሚ ዝተጸብጸበ እዩ። ናይ ብልጽግና ምምሕዳር ብወታደራዊ ኣዘዝቲ ኣቢሉ ሓይልታት ፋኖን ምስ ሻዕብያን ህወሓትን ተፈራሪሞምልና ዝብል ክሲ ቀጺሎምሉ። እቲ ጀነራል ህወሓት በቲ ትዕቢቱ ተዋሪዱ እዩ፣ ፋኖ እውን 4 ኪሎ ዝብል ፕሮፓጋንዳ ኣተንፊስናዮ ኢና ክብሉ ተሰሚዖም። ሓይልታት ፋኖ ድማ እቲ ምሕደራ ጦርነት ካብ ዝጅምር ድሕሪ 2 ዓመታት ምስ ካልኦት ሓይልታትን ተጣሚሮም ዝብል ኣጀንዳ ምፍብራኽ ነቲ ህዝቢ ኣምሓራን ካብ ቃልሲ ንምንጻልን ዝጥቀምሉ ዘሎ ሜላ እዩ ክብሉ ገሊጾም። ጦርነት ሕጂ እውን ምስ ቀጸለ ብኣማኢት ዝቑጸሩ ወታደራዊ መንግስቲ ኣብ ሓደ ከባቢ ምቕታሎም ይግለጹ። እቲ ጦር ክሳብ ወርሒ ታሕሳስ መወዳእታ ሰራዊት ምክልኻል ተልእኾ ክልል ኣምሓራን ከም ዘጠናቐቐ ብምባል ኣብ ዝተፈላለዩ ቦታታት ናብ መንበሪ ሓይልታት ፋኖን ዘመተታት የካይዱ ከም ዘሎ ምግላጽና ይዝከር። ኣብዚ መስርሕ ኢዶም ዝሃቡ ገለ ውልቀ ሰባት ጥራይ ዘይኮነስ ካብ ውሽጢ ሃገርን ካብ ደገን ምስ ዘለዉ ሓይልታት ተደራጅዮም ዝበልዎ ፕሮፓጋንዳ ብምጥቃም እቲ ስርዓት ብሚድያታት ዘመተ የካይድ ኣሎ። እዚ እናገበሩ ካብ ዘለዉ ናይቲ ስርዓት ሰባት ሌተናል ጀነራል መሓመድ ተሰማ ሓደ እዮም። ካብ ቅሩብ ኣዋርሕ ቅድም ስሞም ምስ ምንቅስቓስ ሓይልታት ፋኖ ተላዒሉ ዘይፍለጥ ህወሓትን ሻዕብያን ከምኡ እውን ከም ግብፂ ዝኣመሰሉ ጸላእቲ ኢትዮጵያ ሎሚ ከመይ ገይሮም ፋኖ ሃኒጾም ተባሂሉ ዝሕተት እኳ እንተኾነ፣ እዞም ጀነራላት ግና ተስማዕሚዖምና ዝብል ክሶም ምቕራቦም ቀጺሎም ኣለዉ። ወታደራዊ ኣመራርሓታት በዚ ዘረብኦም መሬት የለውን ይብሉ እምበር፣ እቲ ጦርነት ንዝሓለፈ 2 ዓመታት ከም ዘይቋረጸ ባዕሎም ዝተዛረቡ እዩ። መሬት ምስ ዘየለ ሓይሊ ከመይ ኢሉ 2 ዓመት ሙሉእ ክዋጋእ ቀጺሎም ዝብል ንምፍላጥ ንዕኦም ወይ ንብልጽግና ምሕታት ኣይተርፍን። ንሶም ኣብ መሬት የለውን ክብሉ ከለዉ ናይ ስራሕ መሳርሕቶም ሌተናል ጀነራል ብርሃኑ በቀለ ናይ ሰሜን ምዕራብ እዝ ግና መተማ መሻሃ ኣብ ዝተባህለ ከባቢ ትማሊ ብኣማኢት ዝቑጸር ሰራዊቶም ስኢኖም ኣለዉ። መሓመድ ተሰማ መሬት የለውን እናበሉ በቲ ናይ ዶብ ዞባ ውግእ ሓደ ዲሽቃን ኣርባዕተ ስናይፐርን ብደርዘን ዝቑጸሩ ነፍሲ ወከፍ ብረታትን ብሽሕ ዝቑጸሩ ጠያይትን ጥምረት ጦርን ካብ ዝበሃል ኣካል ሓይልታት ፋኖ ከም ዝተመንጠሎ ይግለጽ። እቲ ጀነራል መሬት የለውን ካብ ዝብሉ ተመሳሳሊ ዕለት ኣብ ሰሜን ሸዋ ዞባ ናይ ሌተናል ጀነራል ሹም ኣብድታ ኮማንዶ ኣየር ወለድን ሓይሊ ካብ ጣርማበር ናብ መዘዞ ኣብ ጉዕዞ ከሎ ብዝተገበረ ድብያ ኣብ ሰባትን ኢትዮጵያ ንብረትን ጉድኣትን ኣጋጢሙ። ኣብ ደቡብ ጎንደር ካብ እብናት መካነ ኢየሱስ ክሳብ ዓረብ ገበያ ኣምባሳማ፣ ኣብ ሰሜን ወሎ ጋሸናን ከባቢ ዝነበሩ ናይ ትማሊ ኩነታት መሬት ናይ ኢትዮጵያን ህልቂትን ይቕጽል ምህላው እዩ ዘርኢ። እቶም ጀነራላት ናይ ሰላም ስምምዕነትን ዝፈረሙ ህወሓትን ሻዕብያን ከምኡ እውን ግብፂ ሎሚ ከመይ ፋኖ ኣደራጅዮም ዝብል ሕቶ እናተላዕለ ንሶም ግና ተስማዕሚዖምልና ዝብል ክሶም ምቕራቦም ቀጺሎም። ንህወሓት ኣዋሪድናዮ፣ ፋኖ ድማ 4 ኪሎ ዝብል ፕሮፓጋንዳኦም ኣተንፊስናዮ ኢና እናበሉ ምፍካሮም ቀጺሎም ኣለዉ። ጀነራላት ከምዚ ኢሉ ከሎ ብሻዕብያ ዝተወረረ መሬት ኢትዮጵያ ንምምላስ ዝተዋግኡ ወይ ሱዳን ቆሪሳ ዝወሰደቶ ናይ ጎንደር መሬት ንምቁጽጻር ዝተዋግኡ ወይ ድማ ናይ ደቡብ ሱዳን ዕጡቓትን ዝተቆጻጸርዎ ወርቂ ማጨው ዝበሃል ወረዳ ናይ ኢትዮጵያ ንምምላስን ዝተዋግኡ እምበር ናይ ድኻ ኢትዮጵያ ደቅን ብናይ ዓረብ ወይ ምብራቕ ኣውሮፓ ብሽመቶም ኣጽዋር ዝቐትሉን ዝቕተሉን ኣይመስሉን። ኣብ መንጎ ሩስያን ዩክሬንን ንዓመታት ዝጸንሐ ኲናት ንምውጋድን ንሰላም ክበሃል ዩክሬን ናይ ኔቶ ኣባልነት ሕቶኣ ንግዜኡ ከም ዝገደፈቶ ናይ ዩክሬን ፕሬዚዳንት ቭላድሚር ዘለንስኪ ኣፍሊጦም። ፕሬዚዳንት ዘለንስኪ ብናይ ኣሜሪካ ፍሉይ መልእኽቶም ስቲቭ ዊትኮፍን ምስ ዝተመርሐ ጉጅለ ልኡኽን ካብ ኣውሮፓ ሃገራትን ላዕለዎት ሰበ ስልጣናትን ኣብ ናይ ጀርመን ከተማ በርሊንን መኺሮም እዮም። እቲ ዘተ ናይ ሩስያን ዩክሬንን ኲናት ንምስ ፕሬዝስቶፕን ዝዓለመ ኮይኑ፣ እዚ ንምግባር የኽእል ተባሂሉ ኣብ ዝተዳለወ ናይ ሰላም ስምምዕነት ዘተኮረ እዩ። ፕሬዚደንታት ወኪላ ዘተ እናገበረት እትርከብ ዩክሬን ንዘላቒ ሰላምን መስፍሕን ቆራጽ ምዃና ትገልጽ ኣላ። ከም ናይ ቢቢሲ ጸብጻባት እንተኾይኑ ንኹሉ ምብኣስን ሓደ ምኽንያት ዝነበረ ናይ ኔቶ ኣባልነት ሕቶኣ ንግዝያዊ ምስራዛ ኣፍሊጡ። ብመልሱ ድማ ድሕነታ ስምምዕነታን ዝተሓለወ ክኸውን ሃገራት ኣብ ጎና ደው ክተብል ጻውዒት ኣቕሪባ። ብተወሳኺ ምስዚ ተታሒዙ ዘለዎ ቦታታት ብዝተተሓዘ ዘለዉ ዘይምስምዕማዓትን እቲ ዘተ ይካየድ ከም ዝነበረ እዩ ተጠቂሙ። ብናይ ኣሜሪካ ምትሕብባር ብናይ ኣውሮፓ ሕብረትን ተሳትፎ ዝተዳለወ ናይ ሰላም ስምምዕነትን ተኹሲ ደው ምባልን ናይ መጀመርያ ስጉምቲ ብምግባር ብክልቲኤን ሃገራት ዘለዎ ናይ ቦታ ወይ ቴሪቶሪ ሕቶታት ናይ ድሕነት ዋሕስን ከምኡውን ዝተነበሩ ማዕቐባትን ዝድህሰስ እዩ። ምስ ጉዳይ ተታሒዞም ካብ ሩስያ ዝተላዕሉ ሓሳባት ከይነበሩ ኣብ ናይ ኣውሮፓ ሃገራትን ዝረአ ዘተ ሩስያ ናይ ምርካብ ድሌትን ከም ዘይብላ ካብዚ ቅድም ምፍላጥ ኣይዝከር። ክቡራት ተኸታተልትና ሎም ዘደለናዮ መርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ቻነልና ዘለኩም ደገፍ ክትገልጹ ከም ዘይትርስዑ እናበልና ብኻልኦት ሓበሬታታት ተመሊስና ክሳብ ንራኸብ ሰላም።